ስነ ሓሳብ ኣብ ሓፋሽ ምስ ዝሰርጽ ኣብ ምርግጋጽ ራእይን ዕላማታትን ወሳኒ ግደ ከም ዝጻወት ሰሙናዊ ሓተታ ገሊጹ። ሙሉእ ትሕዝትኡ ብመልክዕ ጸብጻብ ተዳልዩ ኣሎ። እቲ ስነ ሓሳብ ቀላሲ ምዕባለ ብዝብል ኣርእስቲ ዝተዳለወ ሓተታ፣ ኣብ እዋን ሓርነታዊ ቃልሲ ኣብ ተጋደልትን ሓፋሽ ህዝብን ብስፍሓት ዝካየድ ዝነበረ ስነ ሓሳባዊ ትምህርቲ፣ ሓበራዊ ሃገራዊ መረዳእታ ብምፍጣር፣ መንነታዊ ሓበን ብምህናጽ፣ ረብሓን ድሌትን ህዝቢ ዝውክል መትከላትን ክብርታትን ብምኹስኳስ፣ ኣብ ማዕርነትን ፍትሕን ዝተመስረተ ልዑል ማሕበራዊ ስኒት፣ ድልዱል ሃገራዊ ሓድነትን ሓያል ህዝባዊ ስነ ኣእምሮን ብምፍጣር፣ ናብ ብርቱዕ ነገራዊ ሓይሊ ተቐይሩ፣ ኣብ ቃልሲ ንናጽነት መዳርግቲ ዘይርከቦ ተኣምር ክሰርሕ ብግብሪ ከም ዝተራእየ ኣነጺሩ። እቲ ሓተታ ኣስዒቡ፣ ሓደ ሕብረተሰብ ኣብ ሓደ ስነ ሓሳብ ዝተጠምረ ትእምርትታትን ክብርታትን፣ መሪሕ ኮይኑ ዘማእዝኖ ንጹር ራእይን ሓሳብን እንተዘይብሉ፣ ህላዊኡን ቀጻልነቱን ብብቕዓት ክረጋገጽን ብርግኣት ክምርሽን ከም ዘይክእል ጠቒሱ፣ ንጹር ስነ ሓሳብ ዘየማዕበለ ሃገር ወይ ሕብረተሰብ ካበይ ከም ዝመጸ፣ ኣበይ ከም ዘሎ፣ ናበይ ክኸይድ ከም ዝደሊ ስለ ዘይፈልጥ፣ ከም ሓንቲ ኣብ ማእከል ውቅያኖስ ብማዕበል እትግፋዕ፣ ካርታን ቡሶላን መራሕን ዘይብላ፣ ማርሳኣን ማዕርፎኣን ዘይትፈልጥ፣ ውዒላ ሓዲራ ድማ እትበታተንን እትሃጥምን መርከብ ክምሰል ከም ዝከኣል ኣብሪሁ። ዕላማ ናይዚ ኣብ ኤርትራ ብቐጻልነት ዝካየድ ዘሎ ስነ ሓሳባዊ ትምህርቲ እምበኣር፣ ናብቲ ሕብረተሰብና ዝምነዮ ደረጃ ምዕባለ ንምብጻሕ ዘኽእልን መሪሕ ኮይኑ ዘገልግልን፣ ካብ ኤርትራዊ ታሪኽን ክውንነትን ዝመንጨወ ስነ ሓሳብ ማሕበራዊ ፍትሒ ኣብ ኣእምሮ ዜጋታት ከም ዝሰርጽ ምግባር ከም ዝኾነ ድማ ሓቢሩ። እቲ ሓተታ መወዳእታ፣ ዕላማ ህዝቢ ኤርትራ ኣብ ናጽነት በጺሑ ደው ዝብል ዘይኮነስ፣ ምርግጋጽ ናጽነት ሓደ ንእሽቶ ምዕራፍ ካብ ዕላምኡ ጥራይ ምዃኑ፣ እቲ ዝዓበየ ዕላምኡን ራእዩን ምሉእ ሰላም፣ ፍትሕን ራህዋን ዝሰፈና፣ ንዜጋታታ ክብረት እተጎናጽፍ ብልጽግቲ ሃገር ምፍጣር ከም ዝኾነ ብምንጻር፣ ናብዚ ዕላማ እዚ ንምብጻሕ ዘገልግል መርሓ፣ እቲ ካብ ተመክሮኡን ክውንነቱን ዘመንጨዎ ስነ ሓሳብ፣ ከም ኣብ እዋን ቃልሲ፣ ሎሚ እውን ታሪኽ ክሰርሕን ጭቡጥ ፍረ ከምጽእን ዝኽእል ኣብ ኣእምሮ ነፍሲ ወከፍ ዜጋ ምስ ዝሰርጽ ምዃኑ ኣስሚሩሉ።